ጠና በልና ዝኸበርኩም ተመልከትና ቴሌቭዥን ድምፅያን ይኹም ኣብ ምክታል ትርከቡ ንሰዓት ሓበሬታ ሒዝና መፅና ኣለና ናይ ሉ መዓልቲ ሓበሬታና ኣብዚ ኣብ ከተማ መቐለ ሎ መዓልቲ ዝነበረ መበል 45 ዓመት ክብረ በዓል 11 ለካቲት እንታይ ምስል ከም ዝነበረ ኣብ ስቴድዮም ትግራይ ዝተፈፀመ ኢና ብመስኮ ቴሌቭዥንና ከምዝ ተኸታተልኩምዎ ሕፅር ሕፅር ኣቢልና ክንነግረኩም ኢና ሰለሞን ገብሩ ሊድያ ማርቆስ ብሓባር ኣለና ምጅማር ብረታዊ ቃልሲ ህዝቢ ትግራይ መበል 45 ዓመት ብዝተፈላለየ ድባብ እዩ ኣብ ከተማ መቐለ ክበር ውዒሉ ዘሎ። ካብ መላእ ወረዳታት ትግራይ ዝተውፃፅኡ ላዕለዎት ሓለፍቲ ኢሉ እውን መላእ ማሕበረሰብ ከምኡ ውን ኣብ ዝተፈላለየ ሃገራት ዝነብሩ ተጋሩ ኣብዚ ኣብ ከተማ መቐለ ተኣኻኺቦም በዓል 11 ለካቲት ተብዒሎም ኣለው። ነዚ ፅምት ዜናታት ናብ ሰማዕትና ክነብፅሕ ሰዓት ኣኺል ኣለው ሰሎም። እወ ብዛዕባ እቲ ዝነበረ ድባብ ሕዚ ንእሽተይ ክነውግዕ ሊድያ ካብ መፈለምቲ ኡት ሒዝና ብመስኮ ቴሌቭዥንና እውን ብርክት ዝበሉ ተመልከትና እናተኸታተልዎ ከም ዝውዕሉ ዳርጋ ጠቕላላ ስቴድየም ትግራይ መሊኡስ ህዝቢ ዝምለሰሉ ኩነታት ዝነበረ ነይሩ። ኣብ ዝተፈላለዩ ከባብታት ድማ ነቲ ዝነበረ ፅምብለ ከባብራ እውን ብመስኮ ቴሌቭዥን ዝከታተል እውን ኣዝዩ ብጣዕሚ ብሚልዮን ዝቁፀር ንምንባሩ ዘጠራጥር ነገር ኣይኮነን። ብዛዕባ እቲ ድባብ ኢና ክነውግዕ። ህዝቢ ኣዝዩ ብጣዕሚ ሕራነ ብዝተመልአ ኩነታት ብፍላይ ድማ ንዝስምዑ ዝነበሩ መደረታት፣ ኣልባሳት ኩሎም ክንርኢ ከለና ብሓፈሻ ዝነበረ ኩነታት ካብ ውሽጢ ሕራነ ዝተመልአ ባህታ ዝፈጥር ፍናን እውን ዝመልእ ንምንባሩ ምርዳእ ዝከኣል እዩ። ሊድያ ከም ተመልከትና ዝከታተልዎ ዘለዉ ሕዝቢ ብምስሊ ደጊፍና ናብኦም ብተነብሎ ዘለና ኩነታት ማለት እዩ። እወ ብትክክል ዳርጋ ኩሉ ሕብረተሰብ ተሳታፊ ነይሩ ክትብል ትኽእል። ህፃውንቲ፣ መናእሰይ፣ ዓበይቲ፣ ኣንሽቲ ዝተፈላለዩ ነቲ በዓል ከድምቆ ዝኽእሉ ዝተፈላለዩ ኣልባሳት ወቂቦም በዓል 11 ለካቲት ኢሉ እውን ኣብ ሓደ ህዝቢ ትግራይ ዓሲሉ ሕራነ ብዘለዎ መንፈስ ብዝለዓለ ሕራነ እዩ ከብዕል ውዒሉ ዘሎ ማለት እዩ። ዝተፈላለዩ መልእክትታት እውን ኣብቲ በዓል ተመሓላሊፎም ኣለው። ህዝቢ ትግራይ መበል 45 ዓመት በዓል 11 ለካቲት ብፍሉይ ዘኽበረሉ ናይ ባዕሉ ዝኾነ ታሪካዊ ፍጻመ ኣሎ። ምክንያቱ ድማ ኣብ ከቢድ ፈተና ኮይኑ ብኣብሮ ድማ ብድሆታት ኣብ ዝገጠምሉ ሰዓት ኮይኑ የኽብሮ ስለ ዘሎውን ናይ ሎም ዓመት መበል 45 በዓል 11 ለካቲት ፍሉይነቱ እቲ ብዓይንና ንሪኦ ዘለና ኩነታት እዩ። ስለ ዝኾነ ህዝቢ ትግራይ ከምቲ ኢልዎ ዘሎ መስመርና ዓቲርና ንመኸተ ማለት እዩ ከም ዝምክት ዘጠራጠር ነገር ይብሉን። ዝቕፅል ካልእ ሓበሬታ ኣለና። ቅፅል ኣቢልና ኣብቲ በዓል ዝተፈላለዩ ኣመራርሓታት ተረኪቦም ኣለው። ኣይተ ኣለም ገብሩ ዋህድ ዋና ፀሓፊ ውድብ ህወሓት ሓዊሱ፣ ምክትል ርእሰ ምምሕዳር ክልል ትግራይ ዶክተር ደብረ ፅዮን ገብረ ሚካኤልን ካልኦትን ተረኪቦም ዝተፈላለዩ መልእክትታት ኣመሓላሊፎም ኣለው። ብፍላይ ድማ ፍሉይ ኣብ ዝኾነ በዓል ለካቲት 11 ኮይኑ እዩ ዝበዓል ዘሎ ሎም ዓመት 45 ዓመት ማለት እዩ ምስ ተታሒዙ እውን ንስ ዘሎ ፈተነታት ከመይ ንወፅኦ መልእክትታት ዝሓለፈሉ ኣሎ። ሓድነት ህዝቢ ዘጠናክርን ኢሉ እውን ብቐፃሊ ኣብ ትግራይ ክስርሑ ዝተሰርሑ ዝተሓሰቡ ትልምታት እውን ዝተዘረበሉ ኣሎሞ እዚኣቶም ሕፅር ሕፅር ብዝበለ ኢና ናብ ተመልከትና ክነቐርብ ኢና። ኣይተኣለም ዝያዳ ዝገለፆ ጉዳይ እንታይ እዩ ነይሩ? ህዝቢ ትግራይ ነዛ ሃገር እዚኣ ረዚን ዋጋ ከም ዝኸፈለ ብኣብርኡ ድማ ስርዓት ፌደራሊዝም ንምትካ ዘሎም ተዛሪቦም ና ካብ መደረኦም ናብ ተመልከትና ክነብፅሕ መበል 45 ዓመት 11 ለካቲት እንትንኽብር ብሓደ ገጽ ኣብ ልዕሊ መስመርናን ህዝብናን ዘጋጠመና ፈተና፣ በቲ ኻሊእ ገጽ ድማ ነዚ ፈተና ብፅንዓት ንምሕላፍ መላእ ህዝብና ኣብ ዕላማት ተመስረተ ፍጹም ሓድነት ናይ ቃልሲ መንፈስን ነብሲ ተጋህደሉ ፍሉይ ምዕራፍ ቃልሲ ኮይና ኢና ንኽብሮ ዘለና። ብምዃኑ እውን ንፍሉይ ምዕራፍ እዚ ቃልሲ ኣብ ግምት ዘእተወ በዓል ክኸውን ምግባርን ኣገዳስን እዩ። ኣስዕበ ኣቢሎም እውን ሰሎሙን እቲ በዓል ድሙቅ ኮይኑ ክሓልፍ መላእ ሕብረተሰብ ተሳቲፉ እዩ ምባል ይከኣል። ብፍላይ ድማ መናእሰያት እዚ በዓል ብድሙቅ ኢሉ እውን ሰላማዊ ኮይኑ ክሓልፍ ዝገበርዎም ፃዕርታት በብኮሚቴኡ ዝተካየደ ምድላው እውን ከምኡ ኢሉ እውን ብፍላይ ኣባላት ፀጥታ ሰላማዊ ኮይኑ ክሓልፍ ዝተፈላለዩ ፃዕርታት እዮም እናገብሩ ዘለዉ። ካብ ዝቕንያት ኢሉ እውን ካብ ትማል ትሒዙ ድማ ብዝተፈለየ እዮም ነቲ በዓል ሰላማዊ ኮይኑ ክሓልፍ እናሰርሑ ዘለዉ። ነዚኣቶም ድማ ክብሪ ይግብኦም ክብሉ ኣመስጊ ከም ዝፍለጥ ህዝቢ ትግራይ ብሰላም ዝዋዘ ህዝቢ ይኮነን ሊድያ። ስለዝኾነ ድማ ኩሉ ከባቢኡ ነቂሑ ኣብ ምክትታለ ዘርእዮ ተበግሶ ዝለዓለ ንምንባሩ ብኣብሩ ድማ ከምቲ ዝበልክዮ ኣካላት ፀጥታ ድማ ዝለዓለ ሓላፍነት ወሲዶም ሓላፍነቶም ብኣግባቡ ዝተዋፅሉ ኩነታት ከም ዝነበረ ከምቲ ዝተባሃለ ድማ ነዚኣቶምን ብሓፈሻ ድማ ንመላእ ህዝቢ ትግራይ በዓል 11 ካቲት ብሰላም ንክሓልፍ ንዘበርከተ ወግደ እውን ምስጋንኦም ገሊፆም ኣለዉ። ኣይተኣለም
እዚ በዓል ብልዑል ናይ ቃልሲ መንፈስን ጽንዓትን ክኽበር ምግባር ይኹን ህዝቢ ትግራይ ንዕላሙን ሃለዋትን ዘለዎ ዘይንቕነቕ ሓፂናዊ ሓድነት ንኹሉ ዘስደመመ ምንቅስቓስ ብሽም መተሓባበሪ ኮሚቴ ዝበዓል ንመላእ ህዝቢ ትግራይ ዘለኒ ዝለዓለ ክብርን ኣእዳን ክገልጽ ይፈቱ ብፈተና ዘይብዳህ ብምኽንያት ዝኣምን ጸኒዑ ዘጽንዕ ዓቕላምን መስተውዓልን ወረጃ ህዝብና ንዝገበርከ ኩሎ መዳይ ምንቅስቓስ ድሜ ከመስፈት እዚ በዓል ብፍጹም ሰላማዊ ኮይኑ ክበዓል ይኹን ሰላም ክልልና ተሓልዩ ክቕጽል ኣብ ምግባር ለይትን ቀትርን ንሃለዋትን ድሕነት ህዝቡኹም ትጋደል ዘለኹም ብልሒ ናይ መኸተና ዝኾንኩም ሓይልታት ጸጥታ ብሽም መተሓባበሪ ኮሚቴ ዝበዓል ከመስግነኩም ይደሊ ኣብ ጐኒ ሓይልታት ጸጥታ ኮንኩም ሰላም ክልልና ልዑል ተሳትፎ ትገብሩ ዘለኹም መናእሰይ ትግራይ እውን ክትምስገኑ ይግባእ ኣብቲ ሎም መዓልቲ ኣብ ከተማ መቐለ ዝተኸብረ መበል 45 ዓመት በዓል 11 ለካቲት ምክትል ርእሰ ምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረፅዮን ገብረ ሚካኤል እውን መደረ ስሚዖም ነይሮም ሊድያ ንብርክት ዝበለ ህዝቢ እውን ብሃንቀውታ ፅበዩ ዝነበረ መደረ እዩ ነይሩ ኣብ መደረኦም ዶክተር ደብረፅዮን ገብረ ሚካኤል ተያቢሎም ዘለዉ ስዋእትና ምእንተ ዘለናሉ ብርክ ንክንበፅሕ ዝኸፈልዎ ዋጋ ረዝዩን እዩ ኢሎም ኣለዉ ስለዝኾነ ድማ ኣምርን ኣሰርን ስዋእትና ብምስዓብ መጻኢቲ ትግራይ ብርህቲ ክንገብር ኩላትና ክንረባረብ ይግባእ ዝብል መልእኽቲ ሕሊፎም ነይሮም መበል 45 ዓመት ልደት ሕወሓት 11 ለካቲት ክነብዕል ከለና ነቲ ምግዳእ ህዝቢ ትግራይ ይኹን ኣብ ካልኦት ብሄር ብሄረሰባትን ህዝብታትን ኢትዮጵያ ብፋውሽታዊ ደርጊ ተፃዒኑ ዝነበረ ብሄራውን ደርባውን ወፅዓ ካብ ስሩ ንምምሓው ኩሉ ትግራዋይ ኣብ መሪሕ ውድብ ሕወሓት ዓሲሉ ንማኑ ብዘፀግም ፅንዓትን ሕራንን ብዝገበሮ ተጋድሎ ንደርግን ሓገዝቱን ብድምሳስ ብደምን ዓጥምን ዝተፀሓፈ ድሙቕ ታሪክ ዘንበረሉን ንኡ ክፍፅሙ ዝሓልፉ ስዋእትን ብምዝከር እዩ ብተወሳኺ ናይ 45 ዓመታት ናይ ፅንዓትናን ዓወታትናን ተመክሮና ሒዝና ከም ውድብ መንግስትን ህዝብን ቃልና ዳግም ንዝበለሉን ኣስዕበ ቢሎም እውን ሰሎሙን ዶክተር ደብረፅዮን ማለት እዩ ህዝቢ ትግራይ ኣብ ዝተፈላለዩ መዋእላት ካብ ጥንተት ሒዙ ማለት እዩ ኣሰር ስልጣነ ናይ ስልጣነ መግለፂ ዝተፈላለዩ ናይ ስነ ህንፃ ስነ ጥበብ ዝውንን ህዝቢ ምዃሩ ኣዝዩ ክብር ህዝቢ ዘኩርዕ ታሪክ ዝሓዘን ኢሉ እውን ምስፍሕፋሕ ሃይማኖት ክርስትናን እስልምናን ናይ ባዕሎ ዝተዋፅኦ ዘለዎ ህዝቢ ኣዝዩ ዘኩርዕ ታሪክ ዝሓዘ ምዃኑ እውን እዮም ገሊፆም ዘለዉ ዶክተር ደብረፅዮን ህዝቢ ትግራይ ወናኒ ምዕቡል ባህሊ ስልጣነን ናይ ቀደም ታሪክን እዩ ብሕብረተሰብ ዓለም ከም ዝፍለጥ ኣክሱም ኣብ ሳልሳይ ክፍለ ዘመን ኣብ ዓለም ካብቶም ኣርባዕተ ሓያለ መንግስትታት ዝበሃሉ ሓደ እዩ ነይሩ በቲ ግዜ ተሰሪሖም ኢልካ ክትኣምኖም ዘፀግሙ ገዘፍቲ ሓወልትታት ቅርስታት መቓብር ነጋውስ ምስ ዝተፈላለዩ ታሪካትን ባህልታትን ይርከቡ ናይ ኣክሱም ታሪክ ስነ ፅሑፍ ብራና ናይ ቅዱስ ያሬድ ሙዚቃ ዜማታት ፍልስፍና ፊደላትን ስነ ፅሑፋትን ወሲኹ ስልጣነ ኣክሱም ክሳብ የመን ዝበፅሐ ልዕልነት ነይርዎ እዩ ታሪክ ከም ዘምህረና ኣክሱም ክርስትና ንመጀመርያ ግዜ ብኣቡነ ሰላማ ተቐቢላ ድሕሪኡ ናብ ካልኦት ክፋላት ሃገር ዘሰጋገረት ናይ ነቢዩ መሓመድ ተኸተልቲ ኣብ ስዑዲ መቐመጢ ምስኣኑ ተሰዲዶም ሰላም ናብ ዘለዋ ትግራይ ኣልነጋሺ ብምምፃእ ኣብ ዓለም ድሕሪ መዲና ካልኣይ መስጊድ ሃይማኖት እስልምና ዝተጠየሸሉ ቀፂሉ ናብ ካልእ ክፋል ሃገር ተጋፊሑ እዩ ትግራይ ናይ ኢትዮጵያ ናይ ታሪክ ናይ እምነት ምርምርን ምምሕዳርን ኮታስ ናይ ብዙሕ ጉዳያት መግለፂትን በኳረትን እያ ዶክተር ደብረፅዮን ገብረ ሚካኤል ህዝቢ ትግራይ ምእንተ ተሓዚ ዘላ ኢትዮጵያ ዝኸፈለ ዋጋ ረዚን እዩ ይኹን እምበር ግን ፀረ ሰላም ሓይልታትን ትምክሕተኛታትን ግን ሽሙን ዘይሽሙን
كهبو سمعلو كنتات يزلوم سلاز خونه اب مفقادن اب مكبارن استمسرت حدنت يتوساني انت زي كوينو كن حزب تگراي مسلو كم تتمالي بقالسو زمصو حزبون مسلو اب ايدي يزلو كبلون تزاريبو نيرو تاريخ كم زمهرنا ايتوبيا هجز زحاسب بعدا وحايلي متاوي بتگراي سلاز خونه ن ادم زواغا حزب تگراي بهولم صلمت زبال حزبات كملكت نصانه تغيرو سدعوت عدوا ناي كلهم بهر بهر سبات ايتوبيا اوت كو انت هونه حزب تگراي فلو جيج نظر ايالون قدما عدوا بزحو سعرو قصيلو دما مسكالو حزبات كوينو دومق عوت او عدوا امسغبيو ازي زمهرنا حزب تگراي هاجر ببعداويان كيتورر كم كاب قدمنا كابك أدامؤون حلف مسوعة النخفة لازم تهزبي مخانيهم لو من نخبر هذا لنا كاتت عصر تحادون انتخونا هزب تقرأينا هاقروز أرهزب منقستاتن حيلتاتن مسكالوت بير بير سباتن فاشتا وسرعة كبر غيريو تاريخ نوعلي دقم كم زبهال درقانن دقفتن نمقبار أبستخايروغ تقرأواي حلف مسوعة خفيليو هزب تقرأي نزهاقر بقول له حلف ذهب منبر حلف يتقمن اذا هي عقل بغصالي زطرطر زي شموز وهابو نوزح حلفي ابز خفل الله هاجر او قرب عامات دم كاب قال لي خفال هاجر برر قطق نبعدو ما بارين يوم كبحال جميرو كوستاس تقرأي بزي أقار شرحتات كتس مدن كحلفن يقبر له إذا تاريخ يأكل ويكأير زلو مقدي فريحها منبار ومقدي لمانون تيكونس مقدي مكباريو أبزوان نايمانن بهر لعلنا تقبلنا تيبلون وي معرنته حارنتيو انت زي الله حزب تگراي تقالي زوم صو مسل اب ايدو كم زلو كفلتلو بحفشة بل 45 عمت بعل 11 لكاتي تاب زياب كتما مغلى اب ستاديوم تگراي بدموق صمبل تخبيرو عيلو لز خبركم تملكتنا نزي ومن كال اوتن تحستوتات مالتيو اب وجا زينا مسيوتنا حيزنا لكم من ملس كونيو ليديا ماركوس سلمون قبر دوما حتى الرزبل حبرتات الساعات ناوخاتكم مبتحنا سلاستخطاتو لكمنا بلبينا نمسكن دحنوالو